ምዕራፍ 2። መልእኽቲ ናብ ቤተ ክርስቲያን ኤፌሶን። ቁጽሪ 1። ናብ መልኣኽ ማሕበር ኤፌሶን ጸሓፍ። እቲ ኣብ የማናይ ኢዱ ሸውዓተ ከዋኽብቲ ዝሓዘ፣ ኣብ ማእከል እተን ሸውዓተ ቀወምቲ ቀንዴል ወርቂ እውን ዝመላለስ ከምዚ ይብል ኣሎ። ግብርኻን ጻዕርኻን ትዕግስትኻን ነቶም እኩያት ሰባት እውን ክትጸሮም ከም ዘይከኣልካን፣ ነቶም ሃዋርያት ኢና ዝብሉ እሞ ዘይኮኑ ተዓዚብካዮምሲ ሓሰውቲ ኮይኖም ከም ዝረኸብካዮምን እፈልጥ ኣለኹ። ትዕግስቲ ኸኣ ኣሎካ፣ ስለ ስመይ ኢልካ እውን ተጻወርካ፣ ኣይሰልከኻን። ግናኸ ነታ ቀዳመይቲ ፍቕርኻ ሓዲግካያ ኢኻ እሞ፣ እዚ ረኺበልካ ኣለኹ። እምበኣርሲ ካበይ ከም ዝወደቅካ ዘክር እሞ ተነሳሕ፣ ነቲ ቀዳማይ ግብሪ እውን ግበሮ። እንተ ዘይኮነስ፣ ክመጸካ እንተ ዘይተነሳሕካ እውን፣ ነቲ ቀዋሚ ቀንዴልካ ካብቲ ስፍራኡ ከዝብሎ እየ። ግናኸ ነቲ ኣነ እውን ዝጸልኦ ዘለኹ ግብሪ ኒቆላውያን ንስኻ ትጸልኦ ኢኻ እሞ፣ እዚ ግዳ ኣሎካ። እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ። ነቲ ዝስዕር ካብታ ኣብ ገነት ኣምላኽ ዘላ ኦም ህይወት ክበልዕ ክህቦ እየ። መልእኽቲ ናብ ቤተ ክርስቲያን ሰሚርናስ። ቁጽሪ 8። ናብ መልኣኽ ማሕበር ሲሚርና እውን ጸሓፍ። እቲ ቀዳማይን ዳሕራይን ሞይቱ ዝነበረን ህያው ዝኾነን ከምዚ ይብል ኣሎ። ጸበባኻን ድኽነትካን ግናኸ ሃብታም ኢኻ። ጸርፊ እቶም ኣይሁድ ኢና ዝብሉን ግናኸ ማሕበር ሰይጣን እዮም እምበር ኣይሁድስ ዘይኮኑ እፈልጥ ኣለኹ። እንሆ ምእንቲ ክትፍተኑስ ዲያብሎስ ንገሌኻትኩም ናብ ቤት ማእሰርቲ ክድርብዮም እዩ። 10 መዓልቲ እውን ጸበባ ክረኽበኩም እዩ እሞ ነቲ ዝመጸካ መከራ ኣይትፍርሃዮ። ክሳዕ ሞት እሙን ኩን፣ ኣነ እውን ኣኽሊል ህይወት ክህበካ እየ። እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ። እቲ ዝስዕር በቲ ካልኣይ ሞት ኣይክጉዳእን እዩ። መልእኽቲ ናብ ቤተ ክርስቲያን ጴርጋሞን። ቁጽሪ 12። ናብ መልኣኽ ማሕበር ጴርጋሞስ እውን ጸሓፍ። እቲ ክልተ ዝኣፉ በሊሕ ሰይፊ ዝሓዘ ከምዚ ይብል ኣሎ። ኣበይ ከም እትነብር፣ ማለት ኣብቲ ናይ ሰይጣን ዝፋን ዘለዎ ምዃኑ እፈልጥ ኣለኹ። እሞ ንስመይ ኣጽኒዕካ ሒዝካዮ ኣሎኻ። ኣብቲ ሰይጣን ዝነብረሉ ንኣንቲጳስ ነቲ እሙን ምስክረይ ኣብ ማእከልኩም ብዝቐተልዎ መዓልታት እኳ ንእምነተይ ኣይከሓድካያን። ነቲ ኣብ ቅድሚ ደቂ እስራኤል መንሳተቲ ንምግባር ንጣኦታት እተሓርደ ክበልዑን ክምንዝሩን ንባላቅ ዝመሃሮ ምህሮ በልዓም ዝሓዙ ስለ ዘለዉኻ ግና ቁሩብ ነገር ረኺበልካ ኣለኹ። ከምኡውን በዛ መገዲ እዚኣስ ንምህሮ ኒቆላውያን ዝሓዝዎ ኣለዉኻ። ስለዚ ተነሳሕ፣ እንተ ዘይኮነስ ቀልጢፈ ክመጸካ፣ ብሰይፊ ኣፈይ እውን ክዋግኦም እየ። እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ። ነቲ ዝስዕር ካብቲ ስውር ማና ክህቦ እየ፣ ጻዕዳ እምኒ ድማ ብዘይ እቲ ተቐበላስ ሓደ እኳ ዘይፈልጦ ኣብታ እምኒ እቲኣ እተጻሕፈ ሓድሽ ስም ክህቦ እየ። መልእኽቲ ናብ ቤተ ክርስቲያን ትያትራ። ቁጽሪ 18። ናብ መልኣኽ ማሕበር ትያትራ እውን ጸሓፍ። እቲ ከም ሃልሃልታ ሓዊ ዝኾና ኣዒንቲ ዘለዋኦ ኣእጋሩ እውን ዘንጸባርቕ ኣስራዚ ሊባኖስ ዝመስል ወዲ ኣምላኽ ከምዚ ይብል ኣሎ። ግብርኻን ፍቕርኻን እምነትካን ኣገልግሎትካን ትዕግስትኻን እቲ ግብርኻ እውን ካብ ቀዳማዩስ ዳሕራዩ ከም ዝበዝሕ እፈልጥ ኣለኹ። ግናኸ ነታ ነቢይት እየ እናበለትሲ ነቶም ኣገልገልተይ ክምንዝሩን ንጣኦታት እተሰውአ ክበልዑን እትምህሮም እተስሕቶምን ዘላ ኢዛቤል ነታ ሰበይቲ እቲኣ ስቕ ኢልካ ምርኣይካ ረኺበልካ ኣለኹ። ምእንቲ ክትንሳሕ ኢለ ግዜ ሂበያስ ንሳ ግና ካብቲ ምንዝርናኣ ክትንሳሕ ኣይደለየትን። እንሆ ኣነ ኣብ ዓራት ሕማም ከውድቓ እየ። ነቶም ምስኣ ዝዝምዉ ከኣ ካብቲ ግብራ እንተ ዘይተነስሑስ ናብ ብርቱዕ ጸበባ ከእትዎም እየ። ንደቃ እውን ብሞት ክቐትሎም እየ። ኣነ ልብን ኩላሊትን ዝምርምር ምዃነይ ከኣ ብዘለዋ ማሕበራት ክፈልጣ እየን። ንነፍሲ ወከፍኩም እውን ከከም ግብርኹም ክህበኩም እየ። ኣብ ትያትራ ንዘለኹም ኩልኻትኩም ካልኦት ግና ነቲ መዓሙቕ ሰይጣን ከም ወዮ ንሳቶም ዝብልዎ ዘይፈለጥኩምዎ እዚ ምህሮ እዚ ንዘይብልኩም ንኣኻትኩምሲ ካልእ ጾር ኣየጽረኩምን እየ እብለኩም ኣለኹ። ክሳዕ ዝመጽእ ግዳ ነቲ ዘለኩም ኣጽኒዕኩም ሓዝዎ። ነቲ ዝስዕርን ክሳዕ መወዳእታ እውን ግብረይ ዝሕሉንሲ ከምቲ ኣነ ካብ ኣቦይ እተቐበልክዎ ኣብ ልዕሊ እቶም ኣህዛብ ከሰልጥኖ እየ። ከምቲ ኣቕሓ መሬት ዝሰባበር ገይሩ ንሱ ብበትሪ ሓጺን ክጓስዮም እዩ። ኮኸብ ጽባሕ እውን ክህቦ እየ። እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ።